ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 15 ሕዳር ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናዶና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ኣብ ሓጋዝ ብጥሙር ኣገባብ ዝተዘርአ መሬት ጽቡቕ ውጽኢት ተረኺብዎ። ኣብ ዞባ ሰሜናዊ ቀይሕ ባሕሪ ኣርባዕተ ንኡስ ዞባታት ገምጋም ውጽኢት መርመራ ሻምናይ ክፍሊ ኣካይደን። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ስዊዘርላንድ ንጥፈታቱ ገምጊሙ። ኣብ ማእከላይ ዳርፉር ሱዳን ቀቢላዊ ግጭት ብዝፈጠሮ ጸጥታዊ ስግኣት ህጹጽ ናይ እዋን ሓደጋ ድንጋገ ተኣዊጁ። ዋዕላ መራሕቲ ውድብ ሃገራት ጉጅለ 20 ኣብ ውሕስነት መግብን ጸዓትን ብምትኳር ተኸፊቱ። ኣብ ሓያሎ ሃገራት ኤውሮጳ ናህሪ ዋጋታት መግብን ካልኦት መሰረታውያን ሃለኽትን ብልዑል መጠን ወሲኹ። ዝርዝራት ዜና። ቅድሚ 6 ዓመት ኣብ ሓጋዝ ዝተመስረተ ማሕበር ምትሕግጋዝ ተጋደልቲ ነበር፣ ሎሚ ዓመት ብጥሙር ማሕረስ ዘልምዖ መሬት ብዝነበረ ጥሉል ክራማትን ኣባላት ዘካየድዎ ጻዕርን ጽቡቕ ምህርቲ ተረኺብዎ ኣሎ። ወኪል ኤሪና ሰመረ ኢዮብ ንኣባላት ማሕበርን ሞያውያንን ተወኪሱ ዘዳለዎ ጸብጻብ ሻም ተወልደ ከቕርቦ እዩ። ሎሚ ዓመት ኣብ ንኡስ ዞባ ሓጋዝ ብጥሙር ኣብ 20 ሄክታር ዝተዘርአ መሸላን ብልቱግን ጽቡቕ ውጽኢት ከም እተረኽቦ ኣብ ማሕበር ምትሕግጋዝ ዝተጠርነፉ ተጋደልቲ ነበር ገሊጾም። ኣቦ ወንበር ማሕበር ኣቶ ገብረህይወት ዮሃንስ ምስ ኤሪና ኣብ ዝገበሮ ቃለ መሕትት፣ ኣብ 2016 ዝቖመን 75 ሚእታዊት ካብ ኣባላቱ ደቂ ኣንስትዮ ዝኾናን ማሕበሮም ብዘካየዶ ዕቱብ ጻዕርን ደገፍ መሻርኽትን ሎሚ ዓመት ብዝነበረ ሰናይ ክራማት ዝምስገን ምህርቲ ከም ዝረኸበ ኣብሪሁ። ኣቶ ገብረህይወት ኣስዒቡ፣ ኣባላት ካብ ነቕሊ ክሳብ ምሕፋስ ምህርቲ ንዘርኣይዎ ጻዕሪ ብምምጓስ፣ ሚኒስትሪ ሕርሻ ናይ ምሩጽ ዘርኢ፣ ኮርፖሬሽን ጥሪትን ዘራእትን ድማ ብርትዓዊ ዋጋ ናይ ትራክተራትን ደጋጋን ደገፍ ከም ዝገበረሎም ጠቒሱ፣ ረኺቦሞ ዘለዉ ምህርቲ ድምር ውጽኢት ናይዚ ኩሉ ከም ዝኾነ ሓቢሩ። ኣባላት ማሕበር ኣብ ዝሃብዎ ርእይቶ፣ ጥምረቶም ዘለዎም ፍቕሪ ስራሕን ኣጥርዮሞ ዘለዉ ተመክሮን ንዓወቶም ዝያዳ ድፍኢት ከም ዝፈጠረሉ ብምሕባር፣ ኣብ መጻኢ ብዝበለጸ ከም ዝደፍእሉ ኣረጋጊጾም። ኣባል ክፍሊ ኮርፖሬሽን ጥሪትን ዘራእትን ኣቶ ቴድሮስ ሃብተ ብወገኑ፣ ኣባላት ማሕበር ንዘካየድዎ ጻዕሪ ብኣብነት ጠቒሱ፣ ኣብ እዋን ማሕረስ ብርትዓዊ ክፍሊት ናይ ትራክተራት ደገፍ ከም እተገብረሎም፣ ኣብዚ እዋን እዚ ድማ ብተመሳሳሊ መገዲ ደጋጋ ከም እተቐረባሎም ገሊጹ። ኣብ ከተማ ሓጋዝ ዝርከብ ማሕበር ምትሕግጋዝ ተጋደልቲ ነበር ኣስታት 50 ኣባላት ኣለውዎ። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባታት ናቕፋ፣ ኣፍዓበትን ቅሮራን ኣደውሓን ኣብ ውጽኢት ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2021 2022 ብምግምጋም፣ ኣብ መደባት ዓመተ ትምህርቲ 2022 2023 ዝዘተየ ርክብ ብ7 ሕዳር ኣብ ከተማ ኣፍዓበት ኣካይደን። ኣብቲ ዝምልከቶም ኣካላትን ናይ ስራሕ መሻርኽትን ዝተሳተፍዎ ኣኼባ፣ ኣብ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ብኣሃዱ ሻምናይ ክፍሊ ዝተዳለወ ገምጋም ቀሪቡን ብዕምቀት ተዘትዩሉን። ኣብቲ ጸብጻብ ብዞባ ደረጃ ዝተመዝገበ ውጽኢት ካብቲ ቅድሚኡ ዝነበረ ዓመት ዝፍለ ከም ዘይኮነ ክግለጽ እንከሎ፣ እቲ ውጽኢት ካብ ኣብ ከተማታትን ሓውሲ ከተማታትን ኣብ ገጠራት ዝሓሸ ምንባሩ ተገምጊሙ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ውጽኢት ትምህርቲ ኣብ ምምሕያሽ ዝሕግዙ ርእይቶታትን ሓሳባትን ኣቕሪቦም። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጅብ ኣብ ዘስምዖ ቃል፣ ኣብ ዝሓለፈ ዓመት ዝነበሩ ብልጫታትን ሃጓፋትን ብግቡእ ተለልዮም፣ ውጽኢት ንምምሕያሽ ዝሕግዙ መደባት ክወጹን ግቡእ ምክትታል ክግበረሎምን ተላብዩ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሽድ መሓመድ ዑስማን ብግድኡ፣ ኣብ ዝቐረበ ጸብጻብን ዝተዋህበ ርእይቶታትን መብርሂ ድሕሪ ምሃብ፣ ኩለን ኣካላት መንግስቲ፣ ሃገራውያን ማሕበራውያን ኣብያተ ትምህርትን ብውህደት ክዓያ ተላብዩ። ኣብ ዞባ ጋሽ ባርካ ንኡስ ዞባታት ሻምብቆን ደቡብን ንኡስ ዞባ ሰንዓፈ ምህርቲ ስድራ ስውኣት ኣብ ምክልኻል ዘለውን ጽጉማት ወገናትን ብወፈራ ይእከብ ኣሎ። በዚ መሰረት ብተሳትፎ ህዝቢ፣ ሰራሕተኛታት መንግስትን ተምሃሮን ኣብ 15 ምምሕዳራት ከባቢ ንኡስ ዞባ ሻምብቆ ብዝካየድ ዘሎ ወፈራ ዛጊት ልዕሊ 8200 ጉልበት ዝተሳተፎ ስራሕ ከም እተዓመ፣ ገርሁ ልዕሊ 1200 ስድራ ቤታት ከም እተኣከበ ሓላፊ ኣሃዱ ቁጠባዊ ልምዓት ኣቶ በረኸት መሓሪ ገሊጹ። እቲ ወፈራ ምጉናእ፣ ምዕጻድን ምእካብ ቃንጫን ከም ዘጠቓልል ጠቒሱ ድማ፣ እቲ መስርሕ ክሳብ ዝጻፈፍ እቲ ወፈራ ቀጻሊ ምዃኑ ኣረጋጊጹ። ብተመሳሳሊ፣ ካብ መፋርቕ ወርሒ ጥቅምቲ ኣብ ኩለን ምምሕዳራት ከባቢ ንኡስ ዞባ ሰንዓፈ ዝካየድ ዘሎ ወፈራታት ዝበጽሐ ኣካል ብሕጽረት ጉልበት ኣደዳ ጸያቕ ማዕጺድ ከይከውን ብኣጋ ንምእካብ ዝዓለመ ምዃኑ ዝሓበሩ ወደብቲ ናይቲ ስራሕ፣ ንዕዙዝ ተሳትፎ ህዝቢ፣ ተምሃሮን ሰራሕተኛታት መንግስትን ሞጒሶም። በቲ ዝተሰላሰለ ዕማም ኣብ ሰለስተ ምምሕዳራት ከባቢ ከተማ ሰንዓፈ፣ ዓድታት ኣውሊዕ፣ ሓሓይለ፣ ኣፎማ፣ ጢሻን መጠራን ኣካል ብኣጋ ከም ዝተኣከበ እቲ ሓበሬታ ወሲኹ ኣረዲኡ። ሓገዝ ዝተገብረሎም ወገናት ብወገኖም ብዝተገብረሎም ሓገዝ ዝጸንሖም ስክፍታ ከም ዝተቐንጠጠ ብምጥቃስ፣ ንዝተጸገሙ ወገናት ናይ ምሕጋዝ ባህሊ ሕብረተሰብና ብሓደስቲ ወለዶታት ተወሪሱ ምርኣይ ዘሐብን ምዃኑ ገሊጾም። ሃማደ ጨንፈር ስዊዘርላንድ ብ5 ሕዳር ዓመታዊ ገምጋም ንጥፈታቱ ኣካይዱ። ኣደ መንበር ጨንፈር ወይዘሮ ትርሓስ ተወልደ ኣብ ዘስምዓቶ መኽፈቲ ቃል፣ ኣብ ዝሓለፈ ክልተ ዓመት ኣባላት ብኣካል ተራኺበን ስርሐን ንኸይግምግማ፣ ለበዳ ኮሮና ቫይረስን ንምክልኻሉ ዝተኣወጀ ቅጥዕታትን ዓቢ ብድሆ እኳ እንተነበረ፣ ጨንፈር ግን ካብ ቀንዲ ስርሑ ከም ዘይበኾረ ብምጥቃስ፣ ከም ውጽኢቱ ዓበይቲ መደባት ከም ዘሳለጠ ሓቢራ። ኣብ ዝቐረበ ገምጋም ምምራቕ ናይቲ ብ33 ሚልዮን ናቕፋ ኣብ ዞባ ጋሽ ባርካ ንኡስ ዞባ ተሰነይ ዝተሃንጸ መሰልጠኒ ማእከል ሓደ ካብቶም ዓበይቲ ዓወታት ናይቲ ጨንፈር ከም ዝኾነ ተገሊጹ። ኣብቲ ካብ 19 ንኡስ ጨናፍር ዝተወከላ 44 ኣባላት ዝተሳተፍኦ ገምጋም፣ ጸብጻባት ንኡስ ጨናፍር ከምኡ እውን ናይ ወዳቢት ኣካልን ንብረትን ቀሪቡን ዘተ ተኻይዱሉ። ተሳተፍቲ ኣብ ምሕያል መሓውር ጨናፍርን ኣበርክቶኡን ኣብ ዝሃብኦ ርእይቶ፣ ምስ ዝምልከቶም ኣካላት ብምትሕብባር ብዕቱብ ክስርሓሉ ከም ዘድሊ ብምጥቃስ፣ ካብአን ዝሕተት ከም ዘማልኣ ኣረጋጊጸን። ወኪል ኤምባሲ ኤርትራ ኣብ ስዊዘርላንድ ቀዋሚ ልኡኽ ኣብ ትካላት ሕቡራት ሃገራትን ኣቶ ኣማኑኤል ዘካርያስ ኣብ ዘስምዖ ቃል፣ ዕዙዝ ተራ ደቂ ኣንስትዮ ኤርትራ ኣብ ዝተፈላለየ መድረኻት ብምጥቃስ፣ እቲ ጨንፈር ምስ ተኣትዩ ዘሎ እዋን ብዝመጣጠን መሳርዑ ከደልድልን ተካእቲ መንእሰያት ክምልምልን ኣዘኻኺሩ። ሃማደ ጨንፈር ስዊዘርላንድ ኣብ መወዳእታ ውጥን መደባት ስራሕ 2023 ኣውጺኡ። ክሊማዊ ኣቀማምጣ መሬትን ንኡስ ዞባ ድባርዋን መፍረ ንህቢ ምቹእ ስለ ዝኾነ፣ ሓረስቶት ነዚ ዘይተመዝመዘ ጸጋ ብግቡእ ክጥቀምሉ መዘኻኸሪ ቀሪቡ። ኣብ ምምሕዳር ከባቢ ሽከቲ ዝነጥፍ ኣብነታዊ ሓረስታይ ኣቶ ጸጋሃንስ ገብረሚካኤል፣ ኣብ 2015 ብባህላዊ ቆፎ ዝጀመሮ መፍረ ንህቢ፣ ኣብ 2019 ብሚኒስትሪ ሕርሻ ብዝተዋህቦ ስልጠና ምርባሕ ንህብን ኣሰራርሓ ጋብላዊ ቆፎን ብምምዕባል፣ ኣብዚ ግዜ እዚ ትሽዓተ ጋብላዊ፣ ሸሞንተ ባህላዊ፣ ክልተ ድማ ዘመናዊ ቆፎ ኣብ ዝውንነሉ ደረጃ ከም ዝበጽሐ ገሊጹ። ብውልቁ ብዘካየዶ ንጥፈታት ምግራብ ድማ ልዕሊ 3000 ኣግራብ ተኺሉ ኣብ መነባብሮኡ ዓቢ ለውጢ ከም ዘምጸ ኣረዲኡ። ኣመሓዳሪ ኣከባቢ ሽከቲ ኣቶ መሓሪ ደባስ ብወገኑ፣ ኣብነታዊ ሓረስታይ ኣቶ ጸጋሃንስ ኣብቲ ከባቢ ንዝርከቡ ጽጉማት ወገናት ተጠቀምቲ መፍረ ንህቢ ንምግባር ኣብ ሽከቲ ዓዲ ሓዮን ዓዲ በዝሓንስን እናተንቀሳቐሰ ልዕሊ 40 ጋብላዊ ቆፎታት ብምስራሕ ከም ዘተባብዖም ኣብሪሁ። ሓላፊ ነቑጣ ሕርሻ ሽከቲ ኣቶ ተስፋጋብር ወልደሚካኤል ድማ፣ ኣቶ ጸጋሃንስ ብሰብ ሞያ ሕርሻ ንዝወሃቦ ምኽርን ማዕዳን ኣብ ግብሪ ንምውዓልን ንከባቢኡ ብእወታ ንምጽላውን ዝሰርሕ ኣብነታዊ ሓረስታይ ምዃኑ ሓቢሩ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ክስዕብ እዩ። ምሳና ጽንሑ። ኣብ ኣብ ዜናታት ወጻኢ፣ ኣብ ክፍለ ሃገር ማእከላይ ዳርፉር ሱዳን ዝተወልዐ ቀቢላዊ ፍልልይ ዝጠንቆ ግጭት ብዝፈጠሮ ጸጥታዊ ስግኣት፣ ምምሕዳር እቲ ክፍለ ሃገር ህጹጽ ናይ እዋን ሓደጋ ድንጋገ ኣዊጁ። እቲ ምምሕዳር ነዚ ስጉምቲ እዚ ዝወሰደ፣ ሃዲኡ ክመስል ዝጸንሐ ግጭት ብ13 ሕዳር ዳግም ከም እተወልዐን ልዕሊ 24 ሰባት ከም እተቐትሉን ድሕሪ ምቅልሑ እዩ። ኣመሓዳሪ እቲ ክፍለ ሃገር ሰዓድ ኣድም ባበከር ንኣገልግሎት ዜና ሱና ኣብ ዝሃቦ ሓበሬታ፣ ግጭት ዘካይዱ ዘለዉ ተጻረርቲ ቀቢላታት ኣብ ልዕሊ ዝተመዝመዘ ኮሚሽን ዕርቂ ተኹሲ ምክያዶም፣ እቲ ንወርሒ ዝጸንዐ ኣዋጅ ከም እተወሰነ ኣፍሊጡ። ኣብ ሱዳን ኣብዚ ዓመት እዚ ብዝተኸስተ ቀቢላዊ ግጭት ልዕሊ 800 ሰባት ከም እተቐትሉን ልዕሊ 265,000 ኣደዳ ምምዝባል ከም ዝኾኑን ጸብጻባት ውድብ ሕቡራት ሃገራት የነጽሩ። ኣብ ዋዕላ መራሕቲ ኣባል ሃገራት ጉጅለ 20 ንምስታፍ ኣብ ባሊ ኢንዶኔዥያ ዝርከቡ መራሕቲ ቻይናን ኣሜሪካን ትማሊ 14 ሕዳር ናይ ፈለማ ቀጥታዊ ርክብ ኣካይዶም። ኣብቲ ን3 ሰዓታት ዝቐጸለ ርክብ፣ ክልቲኦም መራሕቲ ንሃገራቶም ኣተፋኒኑ ዘሎ ጂኦፖለቲካዊ ጉዳያትን ንግዳዊ ዘይምትእምማንን ንምፍታሕ ዝካየድ ርክባት ክቕጽል ተሰማሚዖም። ክልቲኦም መራሕቲ ብዘይካዚ ኒክሎሳዊ ኲናት ንምግታእ በብወገኖም ጻዕርታቶም ከሐይሉ ክሰማምዑ እንከለዉ፣ ንተጠቃምነት ኒክሎሳዊ ኣጽዋርን ብኡ ዝግበር ምፍርራህን ብትሪ ከም ዝቃወሙ ኣነጺሮም። ፕረዚደንት ሺ ጂንፒንግ ክልቲኤን ሃገራት ኣብ ናይ ልዕሊ 50 ዓመት ጉዕዞ ዲፕሎማስያዊ ዝምድናታት ዝተኸስተ ሓርጎጽጎጽ ከም መስትያት ንመጻኢ ክጥቀማሉ ብምጽዋዕ፣ ዝምድናታት ንምምሕያሽን ንምምዕባልን ምስ ፕረዚደንት ባይደን ክሰርሕ ዘለዎ ድልውነት ኣረጋጊጹ። ፕረዚደንት ባይደን ብወገኑ፣ ኣሜሪካን ቻይናን ፍልልያተን ብዝግባእ ከመሓድራ፣ ከምኡ እውን ውድድራት ናብ ጎንጺ ከይዓርጉ ንምግታእ ክሰርሓ ድልየት መንግስቱ ምዃኑ ብምንጻር፣ ሃገሩ ንፖሊሲ ሓንቲ ቻይና ከም እተኽብር፣ እንተኾነ ግና ቻይና ኣብ ልዕሊ ደሴት ታይዋን ትወስዶ ዘላ በይናዊ ኣስገዳዲ ስጉምትታት ንምብዳህን ሚዛን ሓይሊ ወሽመጥ ታይዋን ንምርግጋጽን ከም እትሰርሕ ከም ዝገለጸት ሓቢሮም። ፕረዚደንት ሺ ጂንፒንግ ድማ ኣብ ጉዳይ ደሴት ታይዋን ኣሜሪካ ቀይሕ መስመር ከይትሰግር ከም ዘተሓሳሰበ ኣገልግሎት ዜና ሺንዋ ኣቃሊሑ። እቶም መራሕቲ ነዚ ርክብ ዘካይዱ ዘለዉ፣ ዝምድና ሃገራቶም ብጂኦፖለቲካዊ ረብሓታትን ንግዳዊ ዘይምትእምማንን ዝሓለፈ ዓሰርተታት ዓመታት ኣብ ዝተሓተ ደረጃ ወሪዱ ከም ዘሎ ኣብ ዝግለጸሉ ዘሎ እዩ። እንተኾነ ግን፣ እዚ ዝርርብ እዚ ንበይኑ ነቲ ዘሎ ፍልልይ ኣብ ምጽባብን ምእላይን ዝጻወቶ ተራ ትሑት ምዃኑ እዮም ተንተንቲ ህልው ኩነታት ዝሕብሩ። ፕረዚደንት ሺ ጂንፒንግ ፕረዚደንት ጆ ባይደንን ነቲ ሎምን ጽባሕን ዝቃናዕ ዋዕላ መራሕቲ ኣባል ጉጅለ 20 መርገጺ ሃገራቶም ኣብ ዞባውን ኣህጉራውን ጉዳያት ዘነጽር መደረ ከስምዑ ትጽቢት ይግበር። ዋዕላ መራሕቲ ውድብ ሃገራት ጉጅለ 20 ሎሚ 15 ሕዳር ኣብ ዝተኸፍተሉ፣ ኣብ ጉዳይ ውሕስነት መግብን ጸዓትን ዘተኮረ ዘተ ኣካይዱ። ቀዳማይ ሚኒስተር ህንዲ ናሬንድራ ሞዲ ኣብ ዘስምዖ ቃል፣ ኣህጉራዊ ናይ ቀረብ ሰንሰለት ብሰንኪ ክሊማዊ ነውጺ፣ ለበዳ ኮቪድ-19ን ኲናት ዩክረይንን ብኣሉታ ተጸልዩ ከም ዘሎ ብምጥቃስ፣ ቀረብ ጸዓት ንምዕጋት ዝግበር ጻውዒት ተቐባልነት ክረክብ ከም ዘይብሉን ርጉጽነት ናይ ጸዓት ዕዳጋ ክረጋገጽ ከም ዘለዎን ሓቢሩ። ቀዳማይ ሚኒስተር ናሬንድራ ሞዲ ወሲኹ፣ ኣብ ዝሓለፈ ዘመን ካልኣይ ኲናት ዓለም ከቢድ ዕንወት ድሕሪ ምውራዱ፣ ናይ ሽዑ መራሕቲ ሃገራት መንገዲ ሰላም ከም ዝመረጹ ብምጥቃስ፣ ኣብዚ እዋንዚ ናትና ተራ እዩ ዘድሊ ዘሎ ክብል ገሊጹ። ብዘይካዚ፣ ቀዳማይ ሚኒስተር ሞዲ፣ መራሕቲ ኣባል ሃገራት ጉጅለ 20 ኣብ ምምስራት ሓድሽ ዓለማዊ ስርዓት መሪሕ ተራ ክጻወቱ ጸዊዑ። ጎኒ ጎኒ እዚ ዋዕላ፣ መራሕቲ ቻይናን ፈረንሳን ቀጥታዊ ርክብ ከም ዘካይዱ ተቓሊሑ። ኣብቲ ርክብ፣ ፕረዚደንት ሺ ጂንፒንግ፣ ፈረንሳ ንመሰረታዊ ረብሓታትን ቀንዲ ስክፍታታትን ቻይና ከተኽብር ተማሕጺኑ። ፕረዚደንት ኢማኑኤል ማክሮን ብወገኑ፣ ሃገሩ ምስ ቻይና ብምትሕብባር ኣብ ምዕዛዝ ብዙሕ ጎድናዊ ዓለማዊ ሃዋህው ድልውቲ ምዃና ገሊጹ። ኣብ ሓያሎ ሃገራት ኤውሮጳ ተኸሲቱ ዘሎ ናህሪ ዋጋታት መግብን ካልኦት መሰረታውያን ሃለኽትን ብልዑል መጠን ከም ዝወሰኸ ተገሊጹ። እንቃቕሖ፣ ቡን፣ ሓርጭን ጠስምን እቲ ዝለዓለ ናህሪ ኣብ ዋጋታት ዝተመዝገበሉ ምዃኑ ዝሕብሩ ጸብጻባት፣ ዋጋ ሓርጭ ብ46 ሚእታዊት፣ ናይ ካልኦት ፍርያት መግቢ ድማ ብልዕሊ 30 ሚእታዊት ወሰኽ ከም ዘርኣየ ጠቒሶም። ኣብ ፊንላንድ ኣብ ዝሓለፈ ወርሒ ጥቅምቲ ናህሪ ዋጋ መግቢ ብ15.7 ሚእታዊት ወሰኽ ከም ዘርኣየ ዝሓበሩ እቶም ጸብጻባት፣ እዚ ድማ እታ ሃገር ቅድሚ 27 ዓመታት ናብ ኤውሮጳዊ ሕብረት ካብ እትጽንበር ዝለዓለ ምዃኑ ገሊጾም። ናህሪ ዋጋታት መሰረታውያን ሃለኽቲ ክሳብ መፋርቕ ዝመጽእ ዓመት ክቕጽል ምዃኑ፣ በዚ ድማ ዘውርዶ ሃስያ መሊሱ ክብ ይብል ከም ዘስግእ እዩ ዝሕብር ዘሎ። ውድብ ሃገራት ምብራቕ ኣፍሪቃ ማለት EAC ኣብ ዴሞክራሲያዊት ሪፓብሊክ ኮንጎ ኣብ መንጎ ሰራዊት መንግስትን ዕጡቕ ጉጅለን M23 ዝካየድ ዘሎ ግጭት ብዘተ ንምፍትሑ ዝዓለመ ዝርርብ ዝመጽእ ሰሙን ኣብ ከተማ ናይሮቢ ኬንያ ከም ዝጅመር ኣፍሊጡ። እንተኾነ ግን እቲ ዞባዊ ውድብ ብዛዕባ ተሳተፍቲ ናይተን ን21 ሕዳር ተቖጺሩ ዘሎ ዘተ ሰላም ዝሃቦ መግለጺ ዛጊት የለን። ኣብ ዞባ ዓበይቲ ቀላያት ንዝርከባ ሸውዓተ ሃገራት ምብራቕ ኣፍሪቃ ማለት ኬንያ፣ ብሩንዲ፣ ደቡብ ሱዳን፣ ኡጋንዳ፣ ታንዛንያ፣ ዴሞክራሲያዊት ሪፓብሊክ ኮንጎን ሩዋንዳን ዝሓቁፍ ውድብ ነዚ መግለጺ ዘውጽእ ዘሎ ኣብ ዝሓለፈ መዓልታት እቲ ግጭት ብዝሓየለ መልክዑ ድሕሪ ምቅጻል እዩ። ብመሰረት ጸብጻባት ኣስታት 20 ኪሎ ሜትር ንሸነኽ ሰሜን ካብ ከተማ ጉማ ኣብ ዝርከብ ከባቢታት ብደብዳብ ከቢድ ብረት ዝተሰነየ ዕጥቃዊ ግጭት ቀጺሉ ኣሎ። ብዘይካዚ ጸጥታ ንምውሓስ ዝተዋፈረ ሰራዊት ኬንያ ናብቲ ከባቢ ከም ዝበጽሐ ተሓቢሩ። በቲ ግጭት ብውሕዱ 60,000 በርጌስ ኣደዳ ስደትን ምምዝባልን ከም ዝኾኑ ዝገለጹ ጸብጻባት ሕቡራት ሃገራት፣ ተኸርዲነን ንዘለዋ ዓድታት መሰረታዊ ጠለባት ህይወት ንምብጻሕ ጻዕርታት ይካየድ ከም ዘሎ ኣፍሊጦም። መንግስቲ ሞዛምቢክ ብመልክዕ ፈሳሲ ዝዳሎ ባህርያዊ ጋዝ ናብ ሃገራት ኤውሮጳ ክልእኽ ከም ዝጀመረ ብወግዒ ኣፍሊጡ። ፕረዚደንት ፊሊፐ ኒዮሲ ኣብ ዝሃቦ መግለጺ፣ እቲ ታሪኻዊ ክብል ዝገለጾ ፍርያት ባህርያዊ ጋዝ ንሞዛምቢክ ሓንቲ ካብ 10 ዝዓበያ ለኣኽቲ ባህርያዊ ጋዝ ሃገራት ክትከውን ከም ዘብቅዓ ሓቢሩ። እቲ ዕቑር ጸጋታት ብኢጣልያዊ ኩባንያ ዕደና መዓሙቕ ባሕሪ ከም ዝተኻየደ ዝሓበሩ ጸብጻባት፣ ብሪጣንያዊ ኩባንያ ዕደናን ሰደድን ነዳዲ ብሪቲሽ ፔትሮሊዩም ምሉእ ናይ ዕድጊ ሓላፍነት ከም ዝወሰደሉን ብመንገዲ ናብ ዕዳጋ ኤውሮጳ ከም እተላእከን ገሊጾም። ኲናት ዩክሬን ኣብ ዝሓለፈ ወርሒ ለካቲት ኣብ ዝጀመረሉ፣ ብሪጣንያ ካብ ሩስያ ክትገብሮ ንጸንሐት እታው ነዳድን ጋዝን ክሳብ ምዝዛም ናይዚ ዓመት እዚ ጠቕሊላ ደው ከተብሎ ብምውሳን፣ ንዕኡ ክውን ዝገብር ውጥን ኣውጺኣ ክትሰርሕ ምጽንሓ እዩ ዝሕበር። እንተኾነ ግን፣ እቲ ውሳነ ኣብ ልዕሊ ቁጠባ ብሪጣንያን መነባብሮ ህዝባን ከቢድ ሃስያ ኣውሪዱ ከም ዘሎ ይግለጽ። ናይ ሰዓት ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ኣብ ሓጋዝ ብጥሙር ኣገባብ ዝተዘርአ መሬት ጽቡቕ ውጽኢት ተረኺብዎ። ኣብ ዞባ ሰሜናዊ ቀይሕ ባሕሪ ኣርባዕተ ንኡስ ዞባታት ገምጋም ውጽኢት መርመራ ሻምናይ ክፍሊ ኣካይደን። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ስዊዘርላንድ ንጥፈታቱ ገምጊሙ። ኣብ ማእከላይ ዳርፉር ሱዳን ቀቢላዊ ግጭት ብዝፈጠሮ ጸጥታዊ ስግኣት ህጹጽ ናይ እዋን ሓደጋ ድንጋገ ተኣዊጁ። ዋዕላ መራሕቲ ውድብ ሃገራት ጉጅለ 20 ኣብ ውሕስነት መግብን ጸዓትን ብምትኳር ተኸፊቱ። ኣብ ሓያሎ ሃገራት ኤውሮጳ ናህሪ ዋጋታት መግብን ካልኦት መሰረታውያን ሃለኽትን ብልዑል መጠን ወሲኹ። ሓፈሻዊ ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።